ምዕራፍ 8 እንባር ሕጂ ነቶም አብ ክርስቶስ ኢየሱስ ዘለው ኹነኔ ብሎምን እቲ አብ ክርስቶስ ኢየሱስ ዘሎ ህይወት ዝህብ መንፈሳዊ ሕጊ ካብቲ ሕጊ ሓጢአትን ሞትን ሓራ አውፂኡኒ እዩ ሕጊ ብስጋ ስለ ዝደኸመ ኺገብሮ ዘይከኣለ አምላኽ ንወዱ ብምስሊ ሓጢአተኛ ስጋን ከም መስዋእቲ ሓጢአትን ልኢኹ ነቲ ሓጢአት ብስጋ ኾነኖ እዚ ኸዓ እቲ ትእዛዝ ሕጊ ኣባና ማለት ኣብቶም ብመንፈስ እምበር ብስጋ ዘይንነብር ምእንቲ ኺፍጸም እዩ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ ናይ ስጋ ነገር ጥራይ ምሕሳብ ሞት የምጽእ ናይ መንፈስ ነገር ምሕሳብ ግና ህይወትን ሰላምን የምጽእ ምኽንያቱ እቲ ሓሳብ ስጋ ምስ ኣምላኽ ጽልእ ብምዃኑ ነቲ ሕጊ ኣምላኽ ኣይግዝኦን ኪግዝኦ እውን ኣይክእልን እዩ እቶም ብስጋ ዝምርሑ እውን ንኣምላኽ ኪሓጉስዎ ኣይከኣሎምን እዩ ንስኻትኩም ግና መንፈስ ኣምላኽ ሓዲርኩም እንተልዩስ ብመንፈስ እምበር ብስጋ ኣይኮንኩምን ዘለኹም እቲ መንፈስ ክርስቶስ ዘይብሉ ሰብ ግና ናይ ክርስቶስ ኣይኮነን ክርስቶስ ኣባኻትኩም እንተ ደኣልዩ ግና በቲ ሓደ ወገን እቲ ስጋኹም ብሰራ ሓጢኣት ምዉት እዩ በቲ ሓደ ወገን ከዓ እግዚኣብሔር ስለ ዘጽደቐኩም እቲ መንፈስኩም ሕያው እዩ መንፈስ ናይቲ ንኢየሱስ ካብ ምዉታት ዘተንስኦ ኣባኻትኩም ሓዲሩ እንተኣልዩ ግና እቲ ንክርስቶስ ኢየሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲሩ ዘሎ መንፈሱ ገይሩ ሕያው ኪገብሮ እዩ እምበኣር ከሳሕዋተይ ከም ፍቓድ ስጋ ኽንነብር ነቲ ስጋስ ሰብዕዳኡ ኣይኰናን ከም ፍቓድ ስጋ እንተነበርኩም ክትሞቱ ኢኹም ነቲ ተግባራት ስጋ ብመንፈስ እንተቐተልኩምዎ ግና ብሕይወት ክትነብሩ ኢኹም ምኽንያቱ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም ከመይ ንስኻትኩም ነቲ ብኡኡ ጌርና ኣባ ኣቦ ኢልና እንጽዋዓሉ መንፈስ ውሉድነት ኢኹም ዝተቐበልኩም እምበር ናብ ፍርሃት ክትምለሱ መንፈስ ባርነት ኣይተቐበልኩምን ውሉድ ኣምላኽ ምዃንና ኸዓ እቲ መንፈስ ኣምላኽ ባዕሉ እዩ ምስ መንፈስና ኾይኑ ዝምስክር እምበኣር ውሉድ ካብ ኰና ወረስቲ ድማ ኢና ንኣምላኽ ወረስቱ ንክርስቶስ መዋርስቱ ኢና ምስኡ ሓሳረ መከራን ተጸገብና ምስኡ እውን ክንከብር ኢና ስቓይ እዚ ዘመን እዚ ነቲ ኣባና ኺግለጽ ዝመጽእ ዘሎ ኽብሪ ኸም ዘይመዓራረዮ እኣምን እየ ኵሉ ፍጥረት ነቲ ምግላጽ ደቂ ኣምላኽ ብሃረርታ ይጽበየሎ እቲ ፍጥረት ብፍቓዱ ዘይኰነ ብድሌት ናይቲ ዘግዝኦ ንኸንቱ ተገዚኡሎ እንተኾነ እቲ ፍጥረት ንርእሱ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ኸም ዝወጽእ ተስፋ ኣለዎ ብዘሎ እቲ ፍጥረት ቅልውላው ሒዝዎ ኽሳዕ ሕጂ ይጸዓር ከም ዘሎ ንፈልጥ ኢና ፍጥረት ጥራይ ከ ኣይኰነን ንሕና ነቲ ቐዳማይ ፍረ መንፈስ ቅዱስ ተቐበልና እውን መሰል ውሉድነት ክህበናን ንዂለንትናና ኼድሕነናን እናተጸቤና ብውሽጥና ንጸዓር ኣሎና ብተስፋ ኢና ዝድሓና ነቲ ዝርአ ተስፋ ምግባር ተስፋ ኣይኰነን ነቲ ዝርእዮ ተስፋ ዚገብር ከመን ኣሎ ነቲ ዘይንርእዮ ተስፋ እንተ ገበርናዮ ግና ብትዕግሥቲ ንጽበዮ መንፈስ ቅዱስ ድማ ንድኻምና ይድግፎ እዩ ከመይ ጌርና ኽንጽሊ ኸም ዚግብኣና ኣይንፈልጥን ኢና ግና እቲ መንፈስ ባዕሉ እዩ ብዘይንገር እህህታ ዝጽልየልና እቲ ልቢ ዝምርምር እግዚኣብሔር ናይ መንፈስ ቅዱስ ሓሳብ እንታይ ከም ዝኾነ ይፈልጦ እዩ ምኽንያቱ መንፈስ ቅዱስ ምእንቲቶም ቅዱሳን ዝጽልዮ ከም ፍቓድ ኣምላኽ ገይሩ እዩ ነቶም ንኣምላኽ ዘፍቅሩ ከም መደቡ እውን ዝተጸውዑ ግና ዅሉ ንሰናይ ከም ዝድግፎም ንፈልጥ ኢና ነቶም ኣቐዲሙ ዝፈለጦም ንሱ ንብዙሓት ኣሕዋት በኽሮም ምእንቲ ኺኸውን ንምስሊ ወዱ ኺመስሉ ቀደም መደቦም ነቶም ቀደም ዝመደቦም ንኣኣቶም ከዓ ጸውዖም ነቶም ዝጸውዖም ንኣኣቶም ድማ ኣጽደቖም ነቶም ዘጽደቖም ንኣኣቶም እውን ኣኽበሮም እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና ኣምላኽ ምሳና ኻብ ኰነኸ መን እዩ ዝቃወመና እቲ ንወዱ እኳ ምእንቲ ዅላትና ኣሕሊፉ ዝሃቦ እምበር ዘይነሓፎ ከመይ ደኣኸ ምስኡ ዅሉ ዘይህበና እቲ ዘጽድቖም ኣምላኽ ካብ ኰነ ነቶም ሕርያት ኣምላኽ ዚኸሶም መን እዩ እቲ ዝኹንንከ መን እዩ እቲ ዝሞተ ዕረኻ ምውታት እኳ ዝተንስአ ኣብ የማን ኣምላኽ ኰይኑ እውን ምእንታና ዚልምን ዘሎ ክርስቶስ ኢየሱስ እዩ ካብ ፍቕሪ ክርስቶስ ዚፈልየና መን እዩ ከመዮ ምእንታኻ ምሉእ መዓልቲ ንቕተል ኣሎና ከም ኣባጊዕ ማሕረዱ እውን ተቖጸርና ዚብል ጽሑፍ ዘሎ
መከራዶ ጸበባዶ ስደትዶ ጥሜትዶ ዕርቃንዶ ድንገትዶ ወይስ ሞት እምበአር አብ ልዕሊ ዝኹሉ በተዘፍቀረና ክርስቶስ ዓወት ብምርካብ ካብቶም ዝሰዓሩ ኣዚና ንበልጽ ኢና ስለዚ ሞት ኮነ ህይወት መላእኽቱ ኾኑ ገዛእቲ ዘሎ ኾነ ዝመጽእ ወይ ሓይልታት ላዕለዋይ ኮነ ታሕተዋይ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጐይታና ዘላትና ፍቕሪ ኣምላኽ ከቶ ኺፈልየና ዚኽእል ከም ዘየልቦ ኣረጋጊጸ ኣለኹ።